كراتي نحيوها عمبابا نسنسا مساي تحبوسا دقيق الري مساي تحبوسو تمسلسو سلام تخطاتلتنا الچانل كما تخونو ጽቡቅ ክትኮኑ ናይ ወትሮ ትምኒተ እዩ መጀመርያ ሎምን ንሪኦ ኣርእስቲ ምዕራባዊ ዓለም በቲ ንሱ ዝጀሃረሉ ዝነበረ ሕጊ ከመይ ገይሩ እቲ ሕጊ ንሶም ዝጀሃርሉ ዝነበሩ ኣንጻሮም ጠጠው ኢሉ ከም ዘሎን ነቲ ሕግን ነቶም ኢንስቲትዩሽንስ ናይ ዓለም ወይ ከዓ ትካላት ናይ ዓለም ዝብለዎም ዝነበሩ ባዕሎም ይጥሕስዎም ከም ዘለውን ክሳዕ ክንደይ ድማ ባዕሎም ንነብሶም ናብ ውርደት የውርድዋ ከም ዘለው ክንርኢና እንታይ እቲ ኣርእስቲ ኣብዚ ብፅሒ ዘሎ ሓደ ኣብነት ብክንርኢና እዚ ቤት ፍርዲ ናይ ዓለም ዶ ሩልስ ቤዝድ ናይ ዓለም ዶ ገለ ዝብልዎ ዝነበሩ ብምሉእ እቲ ሩልስ ብሰንኪ እስራኤል ኣበይ በፅሕሎ ብሰንኪ ዩክሬን ኣበይ በፅሕሎ ክንርኢና ሓደ ካብዚ ድማ ነቲ ብሕጊ ዝተፈተነ ብሕጊ ትዋረድ ብውግእ ትፍትን ብውግእ ትዋረድ ብክልቲኡ ክንርኢና ብውግእ ክንብል ከለና ናይ ቻይና ናይ ራሽያን ኣብ ልዕሊ ቻይና ናብ ልዕሊ ራሽያን ኣሜሪካ ኣውጃቶ ዘላ ክንርኢና ብሕጊ ክንርኢ ከለና ድማ ነቲ ሕግታት ተኸቲሉ ንዝኸይድ ዓለም ኢና ንመርሕ ዝብሎ ዝነበሩ ድማ ንሕጊ ከመይ ኢሎም ኣንፃሩ ይኸዱ ከም ዘለው ልዕሊ ኩሉ ድማ ንሰላም ክሳዕ ክንደይ ተፀይኖማ ከም ዘለው ክንርኢና ዝተፈላለዩ ኣርእስታት ይክህልዋ እዛ ቪድዮ መጀመርያ ብጉዳይ ናይ እቲ ናይ እስራኤል ፕራይም ሚኒስተር ነቲ ሕጊ ዝበሃልን ነዚ ዓለም ዝበሃልን ነዚ ዩኤን ዝበሃልን ከመይ ገይሩ የዋርድ ዘሎ ክንርኢና ላይክ ግበሩ ሰፖርት ግበሩ ፕሬዚደንት ኢሳያስ ድማ ኣብዛ መዓልቲ ናይ መዓልቲ ናፅነት መግለፂናቱ ፅቡቅ ገይሩ ተዛሪብላ ነይሩ ነዛ ጉዳይ እዚኣ ክንርያ ኢና ምዝያ ተሓሒዝና let's go Diplomat says the bloc will have to make a choice between supporting Israel or international institutions and the rule of law. Josep Borrell was speaking after the UN's highest court ruled that Israel had to halt its military offensive in Rafah in response to a case brought by South Africa. They've accused Israel of violating so እንታይ ዝበሃል ዘሎ እዚ ቤት ፍርዲ ወይ ከዓ ኢንተርናሽናል ኮርት ኦፍ ጃስቲስ ዝበሃል በቲ ፍርዲ ናይ ሳውት ኣፍሪካ ንእስራኤል ኣብ ቤት ፍርዲ ኣብዚ ቤት ፍርዲ ናይ ዓለም ኣምፅያታ ዋላ እኳ ምሉእ ረቲዓታ እንተደይተባሃለ እስራኤል ግን ህልቂት ትፍፅም ከም ዘላን ወፃዓ ትፍፅም ከም ዘላን ዝገልፅ ሓበሬታ ወፅዩ ከምኡ ድማ ኣካል ናቱ ዝኾነ እቲ ኢንተርናሽናል ክሪሚናልስ ኮርት ዝበሃል ድማ ወሲዱ ፐርሰኪሽን ወይ ከዓ ኣረስት ወረንቲ ኣብ ልዕሊ ነታንያሁን ሚኒስትር ምክልኻል ናቱን ክልቲኦም ኣብ ቀይዲ ክኣትዉ ከም ዘለዎም ኣብ ገለ ሃገራት ተኸይዶም ዝብል ትእዛዝ ድሕሪ ምሕላፉ እቲ ናይ እስራኤል ፕራይም ሚኒስተር ተንስዩ እዚ ኩነታት እዚ ብፍፁም ሕጊ ዝበሃል የለን ንሕና ይንሰምዓኩም ኢና ከም ዝደለና ክንገብር ኢና ኣንፃርና ጠጠው ዝብል የለን ብምባል ንኩሉ ጥሒሶም ይኸዱ ኣለው ኣብ ኣሜሪካ ድማ ኣብ ክንዲ ንዑ ግደፍ ንዓ ክንዲ ትብሎ እንታይ ይብሉ ኣለው ንሕና እውን ምሳኻ ነቲ ኣይሲሲ ዝበሃል እገዳ ከነውርደሉ ኢና ኢሎም ብዛዕባ እገዳ ዲስካስ ዝገብሩ ኣለው ኤሮጳዊ ሕብረት ግን እንታይ ኢሉ ዋ ስምዑ ዶ ነዚ ንዓመታት ተኸተልናዮ ቤት ፍርዳት ኢና ክንክተል ዘለና ወይስ ነዚ ሕጊ ካብ ሕጊ ወፃኢ ዝኸይድ ዘሎ ነታንያሁ ስለዚ ንሕና ኣብ መንጎ ክልተ ተቐርቂርና ኣለና ብምባል እቲ ናይ ኤሮጳ ሚኒስትር ጉዳያት ወፃኢ ጆሴፍ ቦሬል ሓደ ዘስደምም መግለፂ ውፅኡ ማለት እዩ እዚ ሃገራት ኤሮጳ ድማ መሪፀን ንሕና ነቲ ናይ ኣይሲሲ ነቲ ኣይሲጄ ዝብሎ ኢንተርናሽናል ኮርት ኦፍ ጃስቲስ ዝብሎ ንዑ ኢና ክንሰምዕ ንኽእል እምበር ነታንያሁ ሕጊ ይጥሕስ ኣሎ ኣብ ዓድና እንተመፅኡ ድማ ክእሰር እዩ ብምባል ኩሎም ፈረንሳይ ጀርመን ኖርዌይ ስፔን አየርላንድ ድሮ ከምኡ ዓይነት መግለፂ ሕሊፎም ኣለው እስከ ንቐፅል ኣበይ ይኸይድ ኣሎ by South Africa. They've accused Israel of violating the UN Genocide Convention in Gaza. Israel has said no power on earth will stop it going after Hamas. Lucy Williamson reports now from Jerusalem. Israel's soldiers have been ordered to push into Rafah. Israel's leaders have been ordered to stop. Footage from both sides shows the fighting as Israeli troops edge closer. It's military offense. Still there, and the 800,000 who have fled. Those still there, and the 800,000 who have fled. እንታይ ኢና ንርኢ ዘለና እስራኤል ንዝኾነ ይኹን ሓይሊ ክሰምዕ ከም ዘይትደልን ስለምንታይ ከምኡ ኮይኑ ምክንያቱ ሕጊ ንሕጊ ሓይሊ እንተለካ ድሌትካ ከም ትጉዕዞ ኢና ንርኢ ብፍላይ እቲ ኣሜሪካ ዘምፅኣቶ ሲስተም ሩልስ ቤዝድ ወርልድ ማለት ሩልስ ንሳቶም ዘውፅዎ ሩልስ ማለት እዩ ንሕና ዝገበርናዮ ሕጊ ዝኸውን ንሕና ዘይገበርናዮ ንዓና ይምልከተና ነቲ ሕጊ ካልኦት ሃገራት ጥራዮም ክኽተልዎ ዘለዎም ብምባል ነቲ ሕግናቶም ንቻይና ንራሽያን ክገብርዎ ፀገም የብሎምን ንነብሶም ግን ኣብ ሕጊ ክኽተሉ ይደልዩን እዮም but there is a problem ኣብዚ ፀገም ካጋጢሙ ኣሎ ምክንያቱ ኣሜሪካ ከም ቀደም ሓያል ኣይኮነትን ሎሚ ቁጠባናታ ኣብ ሓደ ኣዝዩ ኣብ ዝለዓለ ብራኸ በፂሑ ንቁልቁለት ዝወርድ ዘሎ ቁጠባ እዩ ዘለዋ declining empire is about America rising empire አይኮነ declining empire زعرق زلو نفسነት እዩ ስለዚ زعرق زلو نفسነት ድማ
اتونكو كجهرو لزغل اتوتهدراو عقمي اتوتهدراو عقمون وشمت راي زلو تبقعتناتو اب تكبار نريو لنا اب يوكرين متيو ولا حنت لو تخمس اي كالنتي وتهدراو عقمي سلطانا كل زهبو لو تيمتن اب اما كلاي مبراق زغبر ورينا اسرائيل زاكل نحماس كسعراي كالن شو عتورحي اسرائيل زاكل هاجر نحماس كسعر زي مخالو كسع كندي زقرم مخانو كل توتهدراو عقمناتهم دبلوماسياو عقمناتهم قطباو عقمناتهم حلف حليفهم اب قيح بحر قيح بحر اي تطقم يلوم حيتو حوتكم يلوم كاب قيح بحرون كهدمو خمس خالو سلازي اتي امريكا بروجكت تقبر projection of power يبلو حيلوم نخريو حيلكم زلوم غيرم زنصبارق وزربرو بنفرت كينات ديو بمراخب كينات ديو كله اب تكبار مسمزع كم تزدله وصيت كم زي قاله هو سبقت ليو كزاوت تجعنيو كتماتات يبرسيو عدي يبرسيو نزي خوليو نزي كتما مبراسن عد معناون وقم سعرن كلتنا نبينا ارستي من البات وقنات كصرتي سلاماو حزبن تحر خوينو وتعوت علغا صرت صلايد بالكايو برت حيزو زلو دحر خوينو اسرائيل صر حماس خوينا كسعري كالتن باي ذا واي لنكنه التمنستر قدات وصاينا امريكا انتوني بلينكن تايلو اسرائيل نزكينا زخ سعري تغلنا مغنياتو اب تسعرنا ودينا يزبلو سمينا وكفال نايتي قازا حماس او ترعيكم بحدش سراويت او تملسي واقالو لذي بتقين بتزو كنتات زي بقليل كسعر وزي كل مخانم شمامن كبرناتهم من مريس مريتي زبط كم زلو Israel must immediately halt its military offensive and any other action in the Rafah governorate which may inflict on the Palestinian group in Gaza conditions of life that could bring about its physical destruction in whole or in part. Israel says this is a So إسرائيل كم زي لما نيرم سكان قتل قربت لي detailed information أبزنيرو. Ferry, Oliver, what effect, if any, is this ICJ ruling going to have? Well, ultimately, it's not going to have any effect on the war itself. Israel says it will not abide by it, and we've already seen that it's not doing that. تريول لهم mainstream media وراي لي دم سألكم زلوا mainstream media زياتهم من إسرائيل عبر أسهم تشكيم ما زخد زنبريهم. BBC الكا فرانس 24 كلهم زيهم بجك إسرائيل كلا يبلون يوم يرم كدني حد ورعي دروح الجيج انتهي جميرة مالو سمع كل نزل لزنا نتنياهو انتهي قبر إسرائيل كدقفون نتنياهو كو قحفوي دليله سمعوا وحج كميل كزاربيو مجمريا إسرائيل كسمع زق الحيلية لن why not انتهي سلو إسرائيل كسمع زق الحيل ديبلو أسوار صون تجارة ووت اللهم تطعون تزبلوك تطعون تتبلوكو فابريكانا أسوار كيبلو إسرائيل ملو بملو بنا أمريكا باجت خيزلو هجريو مهنياتو أبزي وجك كابز جمر ترى هذا جزء 14 بليون حجدما I don't know 10 بليون دي ولا 10 بليون توهيبوا مالهم لذي كنز جنزب أوش تشد شعات ورح تبغى تخين كان زها جرزي أعمل له زها جرزي بعقمي دواجا زلوا كتب لا يتغلقها بعقم زواجا هجر حماسي بعقم زواجا زلوا مهنياتو 300 سوسان ديجري تحبيب الله زغون حيلي إيراني ولا قالك حق زي كلني بيمتيو بتحت مدر متيا ولا بالعلم مدر كله تقاطع رمز الوين إسرائيل لذي حماس بتناتو زلوا نجاري زواجا زلوا كسب حجي إسرائيل جن ملو بملو بنا أوروبا أمريكان هابتيات واجا دلا زخي نخل لخمان كطباناتا أبع بكلو لو كأتو خمس غلي زن جرزلو معناته أب عودو كينا رئيس تدخل إيكونومي زلوا تكون طبعا إسرائيل كسب حجي مهلاو دقفنا أمريكا نايكولو تاجران سلو زلوا وينبر فلوي كتباوي إنجن سلو زلوا يكون زيا تميس كونسبشن وكان الرياض كلا إسرائيل فلوي كتباوي حيل زبال أب عمت تزل على باجتنا أمريكا زقبلها قريب لذي نعود توتا بالكاش عيو تهاجر حيال دي حيالين كبال زغل كل أسواراتنا تكا أمريكا يزقاري. And nobody, whether they be allies or enemies of Israel, is going to intervene militarily to enforce this either. So Israel has been firm in its dismissals of the rulings by both the International Court of Justice and also the one earlier this week from the International Criminal Court. They say they're anti-Semitic and that they deny Israel's right to exist. But where the ruling might have an effect is in this ongoing genocide case brought by South Africa at the International Court of Justice. Now that case is probably unlikely to succeed given the high burden of proof. But what it does أجنتايو تي حدا كابتي نايب حكي إسرائيل شجر قتي موازلو بزح جبنات النجبرات زبنات زبيت فردتات ديو ميديا ديو حزب ديو معربة على مالتيو دارجا كل جزء ولا حنتي بلاني نيرو كم زي سد زخدق ولا عم شالو زدلي أنت جبر حنتي تبلونيقا جن حرام عالتي أبزي بوتو خيدو مرة مسبزحه بخلنا جار شجر زقاتمو
ልክ እስራኤል ከምኡ ክትኸይድ ነይራ ከም ድሌታ ነቶም ፈለስጢማውያን ንዓመታት ተሳቂዮም ነይራ ግን ዝዛረባ ኣካል ኣይነበረን ሕጂ ግን እቲ ዓለም ጢቕ ስለ ዝበላ እቲ ትገብሮ ዘላ ድማ ኣብዚ ሕጂ እዋን ዝኾነ ሰብ ክፃወሮ ዘይክል ደረጃ ስለ ዝበፅሐ እቲ ሲስተም ወይ እውን እቶም ኢሊት ዝበሃሉ እስቲል ምስ እስራኤል እዮም ዘለዉ ፀገምናቶም ግን ካብ ህዝብናቶም ናርሓቑ ይኸዱ ስለ ዘሎ እቶም ፖለቲከኛታት ካብ ህዝቦም ተረሒቆም ድማ ምርጫ ዝበሃል ክመፅእ ከሎ ቦታ ይክህልዎምን እዩ ስለዚ እስራኤል ዋላ እኳ ከም ድሌታ ትቕፅል ዘላ እንተኾነት ንብዙሓት ፖለቲከኛታት ኣብ ምዕራባዊ ዓለም ንዓዝ ዝድግፉ ዝነበሩ ኣብ ሓደ ቅልውላው ደርብያቶም ኣላ ሕጂ እንታይ እዩ ምስ ግዜ ፖለቲከኛታት ካብ እስራኤል ክሃድሙ ክፍትኑ እዮም ወይ ድማ ክርሕቁ ክፍትኑ እዮም ብታሕቲ ታሕቲ ክሕግዝዋ ክእሉ እዮም ብወግዒ ግን ንእስራኤል ምድጋፍ ማለት ንዓታቶም ኣብቲ ዘለዎ ቦታ ፖለቲካሊ ሱሳይድ ወይ ከዓ ነፍሲ ቅትለት ክኸውን ስለ ዝኽእል እስከ ንቐፅል ሕጂ እንታይ ትፀገም ክኸውን ዝኽእል ኣብዚ ንእሽተይ ሰሜና ናብቲ ካልእ ኣርእስቲ ክንሰግር ኢና do is it puts Israel on watch. The International Court of Justice on January 26th last said that Israel should take all measures to prevent any acts that could be considered genocidal. So that Israel considered that a victory at the time, as did South Africa, but it did constitute a marker, as does this ruling. So it does not necessarily mean the genocide case is any more likely to succeed, but it does offer the complainant more ammunition in the case. And also Western countries have been boxed into a corner by all this. They have long been very strong supporters of the various international courts and tribunals, but rarely have these courts been turned on their own allies and not sticking to their principles now. ጅንታይ ኣጋጢሞም ኣሎ እዚ ቤት ፍርድታት እዚ ንዞም ምዕራባውያን ሃገራት ብጣዕሚ ሓደ ዓብዪ ኣገዳሲ መሳርሒ ነይሩ ብፍላይ ኣብ ሃገራት ኣፍሪካ ኣብዘን ዝምዕብላ ዘሎ ሃገራት ዳርጋ እቲ ኣይሲሲ ዝበሃል ዝበፅሑ ንሱ ኣብ ቤት ፍርዲ ምፅኡ ዝኸስሶም ኣፍሪቃውያን እዮም ነይሮም ገዲሆም ኣለኹም ስለዚ ንኣፍሪቃውያን ካብ ስልጣን ንምእላይ ወይ ገለ ንምግባር ብጣዕሚ ይጠቕሞም ነይሩ እዚ ሕጂ ግን ባዕሎም የፍርስዎ ስለ ዘለው ድሕሪ ሕጂ ሌጂቲመሲ ወይ ከዓ ተቐባልነት ኣብ ካልእ ዓለም ክህልዎ ይክእልኒ ትማል ቅድሚ 2 ዓመት ዓመት ንፑቲን እዚ ኣብ ውሽጢ ሓፂር ግዜ ክእሰር ኣለዎ ተባሂሉ ባይደን ድማ ኣፉ ከፊቱ ፅቡቅ ውሳነ እዩ እዚ ክድፍኣሉ ኣለዎ ይብል ነይሩ ሎሚ ግን እቲ ኣይሲሲ ኖ እዚ ቤት ፍርዲ እዚ መሰል የብሉን ንፑቲን ክኸስስ መሰል ኣለዎ ንኣሜሪካ ክኸስስ ግን መሰል የብሉን ዋው ነቲ ኩሉ ዝብልዎ ዝነበሩ ብምሉእ ብወቅዒ ክገብርዎ ጀሚሮም ዓለም ድማ ትዕዘብ እያ ዘላ ሚድያ ካብ ሎሚ ይበዝሕኒ ኩሉ እቲ ሂፖክሪሲ ወይ ድማ ሓሶት ምስሉይነት ናይ ኣሜሪካን ኤውሮፓን ካብ መዓልቲ ናብ መዓልቲ እናተጋህደ ይኸይድ ኣሎ እዚ ድማ ንዓታቶም ነቲ ንሶም ዝጥቀምሉ ዝነበሩ ታክቲክ ልዕሊ ማንም የፍርሶ ኣሎ ኤውሮፓ ሕብረት ድማ ምውሓጥ ኣቢቦም ኣሎ ምክንያቱ ኣሜሪካ ኦፍ ኮርስ ፀገም የብሎምን ሕግና ፍረስካ ምኻድ ለሚዶም እዮም ኤውሮፓውያን ግን ብወቅዒ ኣብ ቅድሚ ዓለም ይወርዶም ዘሎ ምስቲ ቁጠባዊ ክራይሲስ ዘጋጥሞም ዘሎ ምስቲ ኣሜሪካ ንዓታቶም እውን ኣብ ሽግር ሸኺላቶም ዘላ ናበይ ከም ዝኸዱ ኣቕሎም ፀይቦም ኣሎ ናበይ ከም ዝኸዱ እምበር እዚ እስራኤል ትገብሮ ዘላ ይቕበልዎ የለውን ንሳቶም ግን ኣሜሪካ ይኹን እቲ ብድሕሪ መጋረጃ ዘመሓድር ድማ ልዕሊ ካብኡ ወፃኢ ድማ ክኸዱ ይክእሉን እዮም ዘሎ ስለዚ ዓብ መንቀራቅሮ ያጋጥመዎም ዘሎ risks undermining the credibility of those courts more or less in perpetuum. The European Union's foreign policy chief Josep Borrell said yesterday that the EU will have to choose between respecting the EU's support for international institutions or its support for Israel. Likewise, Western countries are quite scrupulously saying that they will respect the international arrest warrants that might be issued by the courts. Even Germany, Israel's strongest supporter, said that it would respect it. Olaf Scholz now was very quick to say that there are no international arrest warrants issued as of yet. And of course, Western countries are hoping that this will never come to pass. But for the overwhelming majority of fortunates, however, for sure yet. I mean, Benjamin Netanyahu is a very unpopular self. He's brushed away calls. So ብሓፈሻ እቲ ኩሉ ዘረባ ዘሎ ኣበዩ እዚ ነተንያሁ እዩ ነተንያሁ እቲ ውግእ እቲ ጠጠው እንድሕሪ ኢሉ ሓንቲ መዓልቲ ኣብ ስልጣን ክፀንሕ ኣይኮነን ይነውስዳ ምክንያቱ መዓት ክሲ ዘለዎ ኣብ እስራኤል ብብዙሕ ነጥብታት ክኸስዎን ኣብ ቤት ፍርዲ ክእትውዎን ብዙሕ ፅንዒ ከም ዘሎን ይፈልጥ ስለዚ እዚ ሰብ እዚ ውግእ ብፍፁም ጠጠው ክብል ዘልየ የለን That's why ኣብቲ ውግእ ተዓቢጡ ምናልባት ካብቲ ክሲ ክድሕ እንድሕር ኮይኑ እንታይ ይደሊ ኣሎ ሓደ ሰፊሕ ዝኾነ ዓወት እንታይ እዩ ተዓወት ዲፋይን ግበረልና ወላ እቲ ሚኒስትር ምክልኻል ናቱ ወላ ሓለቓ ቺፍ ናይቲ ሰራዊት ክልቲኦም ብወቅዒ ኣብ ዝገለፁ ኣብ ዝቐረባ እዋን እንታይ እቲ ኤንድ ጎል ብኸመይ ኢኻ ነዛ ቃዛ ትባልሲ እንታይ ኢኻ ክትገብራ ትደሊ ወይስ እቲ ዘይተዘርበ ኢኻ ክትገብር ትደሊ ዘለኻ እሱ ድማ እቲ ትገብሮ ዘለኻ ነቲ ህዝቢ ብምሉእ ህሊቕካ ኣጥፊኻ ዜሮ ከተትርፈ ኢኻ ደሊኻ ሽዑ ነቲ ቦታ ሒዘ ኢልካ ክትምለስ እንታይ እቲ ዕላማ ተባሂሉ ብኩሉ ዓለም ተሓቲቱ ክሳብ ሕጂ ዕላማ ክነፅር ኣይከኣለን እንታይ ማለት እዩ እቲ ውግእ ኢንደፊኒትሊ ወይ ከዓ በቃ ንዘይተወሰነ ግዜ ክቕፅል እዩ ዝደልየ ዘሎ
ከምዚ እናገበረ ከሎ ኣብቲ ውግእ ክሕባእ ይኽእል ኣብ ግዜ ውግእ ክኸስዎ ስለዘይክሉ እቲ ውግእ ጠጠው ዝበለላ መዓልቲ ግን ካብ ስልጣን ወሪዱ ኣብ ቤት ፍርዲ ክኣቱ ከም ዝኾነ ወይ ከዓ ብቤት ፍርዲ ብብዙሕ ገበናት ክኽሰስ ምዃኑ ኣብ ልዕሊኡ ድማ ኣብ ኤውሮፓ ይኹን ኣብ ካልኦት ሃገራት በቲ ICJ ከዓ በዚ ICC ከዓ ኣረስት ወረንት ኣብ ልዕሊኡ ኣለዎ ስለዚ ሂወቱ ክበላሾ ምዃኑ ፈሊጡ ኣሎ ስለዚ እዚ ሰብ እዚ ድማ ነቲ ፖለቲካ ናይዚ እስራኤል ዝበሃል ኣዝዩ ዘበላሽዎ ዝበሃል ሓደ ኣብቲ ፖለቲካ ናቶም ልዕሊ 20 ዓመት ዓብ ተራ ተፃወተ እዩ ዲክታተራት ነበልካ ንካልእ ትፀርፍ this guy has been always on the top ኣብቲ ፖለቲካ ናይቲ ሃገር ዲሞክራሲ ሽም እዩ መብዛሕትኡ ግዜ ስለዚ መብዛሕትኡ ግዜ ከነስተውዕለሉ ዘለና and by the way ብዛዕባ ቋም ብዙሕ ሰብ ይዛረብ እስራኤል ቋም የብላን እያ ትበሃል ሃገር ቋም ዘይብላ ሃገር እያ ንሓ ዝመስል ምክንያቱ ቋም ተገይራ ነቶም ፈለስጢማውያን መሰል ክትቦም እያ ፈለስጢማውያን ይብለኩም ኣለኹን ፈለስጢማዊ መበቆል ዘለዎም እስራኤላውያን ኣለዉ ስለዚ እቲ ቅዋም ናይቲ ሃገር እንተፅዲቆሞ ማዕረ መሰል ንኩሎም ክህብ ስለዝኽእል ቋም ናታ ሓውሲ ቋም ኣለዋ እያ ትበሃል በር ቋም የብላን ኦፍኮርስ ንዓ ዘሰራሓ ዘካይዳ ነቲ ትገብሮ ዘላ ኣፓርታይድ እንዲ ዝበሃል እቲ ፈላሊኻ ምግዛእ ክልተ ዓይነት ሲስተም ኣብቲ ዓዲ እንዲ ዘሎ እቶም ኣይሁዳውያን ዝበሃሉ ምሉእ መሰል ኣለዎም እቶም ካልኦት ህዝቢ ድማ ከከም ደረጁ ማለት እዩ ማዕረቶም ኣይሁዳውያን መሰል የብሎምን ከምዚ ሓደ ዓብዪ ናይ ዲሞክራሲ መንፀባረቂ ተባሂላ እያ ትግለፅ ግን ከምኡ ይኮነትን ከዓ እስራኤል ዲሞክራሲ ልክዕ ትክክለኛ ዲሞክራሲ ከምዘይኮነ እውን ምፍላጥ የድሊ እዚ ከዓ ከምዚ ብስምዒት ወይ ፅልእ ናይ እስራኤል ገለ ስለ ዘለኒ ይኮነን ፋክት እዩ ፋክቹዋሊ ኮሬክት እዩ ቅዋም ናቶም ክንደይ ግዜ ፈቲኖም እዮም ግን ከተግብርዎ ኣይክእሉን እዮም ምክንያቱ እቲ ቅዋም ትክክለኛ ቅዋም ክገብሩ ተኮይኖም ነቶም ካልኦት ህዝባዊ ዝነብሩ እውን ብፍላይ ነቶም ኣይሁድ ዘይኮኑ ምስ ኣይሁድ ዝነብሩ ህዝቢ ማዕርዮም መሰል ክዎም ኣለዉ ንሱ ድማ ከቢድ እዩ ንዖም ንሳቶም ኩሉ ግዜ እታ እስራኤል ናይ ኣይሁድ ሃገር እቶም ካልኦት ነቲ ስግር ናይ ቁጠባ ንገለ ንምመላልእ እምበር ምሉእ መሰል ክህልዎም ዝደልዩ ይኮኑን ስለዚ እዞም ሰባት እዚኣቶም ብዙሕ ገበናት ክፍፅሙ ዝኽኣሉ ብዙሕ ገበን እናፈፀሙ ዝፀንሑ እዮም ኣብ ልዕሊ ፈለስጢማውያን እየ ዝብለኩም ዘለኹ ነዚ ኩሉ ድማ ክሳብ ሎሚ ዓለም ለኻዊ ሕጊ ዝኾነ ይኹን ዓይኑ ዓሚቱ እዝኑ ዓቢጡ ዝኸዶም ዝነበረ እምበር ክንዲ እስራኤል ገበን ገይሩ ከሎ ስቕ ኢሉ ክቕፅል ዝኽእል ዝነበረ ሰብ የለን Now let's go to the next topic which is very interesting ናብ ኤውሮፓ ንዝገር ሕጂ Russian insisted that Kyiv should be able to strike Russian territory with American weapons. I believe the time has come for allies to consider whether they should lift some of the restrictions they have imposed on. ኤውሮፓ ክልተ ነገር ይርኢ ኣለዉ ኤውሮፓ ድማ ካብቲ ናይ ነተንያሁ ከይወፃእካ ዝገደደ ድማ ናይ እዚኦም እዚ እትሪእዎ ዘለኹም ናይ ኔቶ ሓላፊ እዩ መጀመርያ ክምለስ እየ ብክልተ ነገር ክንሪኣ ኢና ኣብዚ ረኣዩ እቲ ኔቶ ዝበሃል ንራሻ ብምንታይ ይኸሳ ኣለዎ to take over Gotland. They say it is on Putin's hit list if he gets his way. They say that since Finland and Sweden joined the NATO, the Baltic Sea has essentially become a NATO lake. They say that Putin is looking to push back against NATO. It's because whoever runs Gotland dominates the Baltics. They are worried that any Russian provocation on Gotland would most likely be agreed by members of the alliance as an armed attack on Sweden and therefore likely an Article 5 scenario. So NATO ዝበሃል ኦርጋናይዜሽን ምስ ራሻ ቀጥታዊ ውግእ ክገብር ይደሊ ከም ዘሎ ብቃል ኣዘራርባ ስከፍታ የብሉን እዚ ማለት ሳልሳይ ኩናት ዓለም ብወቂዒ ማለት እዩ ኦልሬዲ ጀሚሩ እንዲ ዝበሃል ዘሎ እዚ ግን ብወቂዒ ባንዴሩ ኣንበልቢሉ ዝጅምር ማለት እዩ እንታይ ኔቶ ማለት ዳርጋ 27 ሃገራት ድዩ ዋላ ክንደይ ሃገራት እዩ ዘለዎ እዚ ሙለን ሃገራት ኣንጻር ራሻ ክዋጋ ማለት እዩ ካልእ ዴፊኒሽን ድማ የብሉን ኩናት ዓለም ማለት ብዙሓት ሃገራት ኣንጻር ሓደ ሓይሊ ዝዋግእሉ ማለት እዩ ኔቶ ክሃርማ ከሎ ድማ ቻይና ንራሽያ ስቕ ኢለ ክሪኣ ኣይኮንኩን ኢላ ነይራ ስለዚ that's how world war starts እዚ ዘረባ እዚ ግን ካብ ዝተፈላለየ ማዕዝናት ይወፅእ ኣሎ በቶም ኔቶ ኣብዚ ካብቲ ብኮመንተሪ ክትሪኡ ክሰምዑ ፀኒሕኩም ኣብዚ ድማ ብወቂዒ ካብቲ ኣፉ ናይቲ ሰክረታሪ ጀነራል ናይ ኔቶ ንስማ allies to consider whether they should lift some of the restrictions they have imposed on weapons donated to Ukraine. Because we need to remember what this is. This is a war of aggression by Russia against Ukraine. Ukraine has the right to defend themselves, and that includes also striking targets on Russian territory. ሰምዑ ኣለኹም እዚ ሓላፊ ሰክረታሪ ጀነራል ናይ ኔቶ እዩ ንዩክሬንሲ በቲሂብናዮም ዘለና ኣፅዋር ናብ ውሽጢ ራሻ ንክሃርሙ ከነፍቅደሎም ክንክእል ኣለና እንታይ ማለት እዩ ናብ ውሽጢ ራሻ ክንሃርም ከነፍቅደሎም ኣለና ማለት እቲ ኣፅዋር ሂብኩሞም ዘለኹም ኣብቲ ውሽጢ ድፍዓት ዘሎ ፊት ንፊት ሰራዊት ዘሎ ኣቡ ክስዕር ኣይከኣለን ኣሎ ይርዳና ኣሎ እቲ ዝሃብዎም ኣፅዋርን ሰራዊትን ኩሉ ሓገዝ ቢልዮናት ገንዘብ ኣሜሪካ ጥራይ
ብቋንቋ ናይ ዶናልድ ትራምፕ ክሳብ 300 ቢልዮን በፂሖም ኣሎ ካብዚ ናይ ዩክሬን ውግእ ካብ 2014 ዝጅምር ልዕሊ 300 ከይዶም ኣሎ ኦኬ ትማል ጥራይ ኣይ 61 ቢልዮን ተዋሂቡ ሕጂ ድማ ተወሳኺ 270 ሚልዮን ተወሳኺ ንህብ ኣለና ካ ዝብል መግለፂ ወፂ ይቀኒለን ቀነ እንታይና ንብል ዘለና እቲ ዝህብዎ ዘለዎ ገንዘብ ጠገለ የብሉን ኤሮፓ ኣብዛ 2024 ጥራይ 50 ቢልዮን 55 ቢልዮን ዶላር ከም ዝሃቡ እዮም ነጊሮም ዘለዉ ኣብ ልዕሊኡ ጀርመን በይና ክንደይ ሚልዮን ዩኬ በይና ፈረንሳ በይና ትቦ ዘላ ገንዘብ ድማ ንርኢ ኣለና ስለዚ እቲ ገንዘብ ዝወሃብ ዘሎ እቲ ኣፅዋር ዝወሃብ ዘሎ እቲ ሓገዝ ዝወሃብ ዘሎ እቲ ስልጠና ዝወሃብ ዘሎ ቀጥዒ የብሉን እዚ ኩሉ እናሃለዎ ከሎ ነቲ ዓውደ ኩናት ክስዕርዎ ይከኣሉን ኣለዉ ብካልእ ዘራርባ ራሽያ ምስ ሙሉእ ኮሌክቲቭ ዌስት ዝበሃል ኣሜሪካን ኤውሮፓን ካናዳን ብሙሉኣቶም ተኣኪቦም ኣብ ዩክሬን ሰራዊት ናይ ዩክሬን ተጠቂሞም መፅኦም ኣለዉ ኣይከኣልዎምን ነቲ ዓውደ ኩናት ነቲ ኣፅዋር ኣብ ዓውደ ኩናት ክዓውታት ዘይከኣል እንታይ ክትገብር ትፍትን ኣለካ ነቲ ህዝቢ ራሽያ ከተሰራጥ ክትክእል ኣለካ ኣብቲ ውሽጢ ምክንያቱ እቲ ዓውደ ኩናት ሰራዊት ፊት ንፊት ኣሎ ኣብይካ ክትዋጋዝ ኣለካ ንዑ ስለዘይከኣልካዮ እንታይ ትገብር ናብቲ ውሽጢ ህዝቢ ስቃይ ከተውርድ ኢንፍራስትራክቸር ናይቲ ሃገር ከተዕኒ ትጅምር ማለት እዩ እዚ እንድሕሪ ቀፂሉ እንድሕሪ 2-3 ግዜ ኣፅዋራት ናይ ዩክሬን ከም ዘይኮነ ትክክል እዮም ትፈልጡ ስለዚ ናይ ጀርመን ኣፅዋር መፅኡ ኣብ ውሽጢ ራሽያ ካርም ተጀሚሩ እንታይ ገብሩ እዮም ራሽያ ድማ ጋይድድ ሚሳይልስ ገይሮም ከዓ ንጀርመን ተመሳሳሊ ክብዋ ናይ ዓዲ እንግሊዝ ኣይዶን ርሑቕ እዩ ግን ናይ ዓዲ እንግሊዝ ዘይኮነ ኣፅዋራት ናይ ራሽያ ናብ ኣሜሪካ ናብ ካሊፎርኒያ ክበፅሕ ዝኽእል ኮንቲነንታል ወይ ከዓ ኮንቲነንታል ባሊስቲክ ሚሳይልስ ኣሎ ሲቢ ገለዮም ዝብልዎ ሱቅ ከም ዓይነት ኣፅዋር ዘለዋ እያ እዚ ዩኬ ኣብ ዝጥቀም ዘሎ ይኮነ ንኣሜሪካ ኣብ ዘላቶ ካርሙ ዝኽእሉ እዮም ስለዚ እቲ እዚ ናይ ኔቶ ሓላፊ ዝብሎ ዘሎ ክሳብ ክንደይ ንሰላም ተጠይኖም ናብ ኩናት ናብ ሰፊሕ ወራር ይጎዩ ከም ዘለዎ ይዘርእየካ እስና And then, of course, if you deny Ukraine the right to hit military targets on Russian territory, then you make it very hard for them to uphold the right for self-defense. This is self-defense. Self-defense is enshrined in the UN Charter. It's legal, it's legitimate, and we... Exactly ta zibla zollos kazaraba gamtlwa. ዩክሬን ሰልፍ ዲፈንስ ክትገብርሲ ኣብ ውሽጢ ራሻ ዘሎ ኣፅዋር ወይ ከዓ ወይ ገለ ሎጂስቲካዊ ነጥቢ ክትሃርም ኣለዋ እዚ ብዩኤን ቻርተር ዝተኣዘዘ እዩ ሕራይስከ ደሰይም ነታ ቃል ግምጥል ኣብላ እዚ ሊቅ እዩ ወይ ከዓ ምሁር እዩ ፕራይም ሚኒስተር ናይ ዴንማርክ ዝነበረ ቀደም ገለመለ ተርጅም ኣለኹም እታ ዘረባናት ግምጥል ዘይብላ ሕጂ ሕራይ ናይ ኣፅዋራት ካብ ራሻ ዝመፁ ዘሎ ወይ ሎጂስቲክ ናይ ኣፅዋር መደበራት ድረኣየቶ ክትሃርም ኣለዋ እንድሕር ኢሉ ራሽያ ከዳ ከምኡ ትገብር መሰለ የብላን እቲ ጀርመን ዝፈሪ ዘሎ ፋብሪካታት ናይ ኣፅዋር ወይ እውን እታ ፈረንሳ ዝፈሪ ዘሎ ካብኡ ተሰኪሞም ደምፅዎ ዘለዉ ናብ ዩክሬን ኣብቲ ቦቱ ከይዳ ክትሃርመ የብላን እዚ ብዩኤን ቻርተር እቲ ዩኤን ቻርተር ትብልዎ ዘለዎም ሕጊ ንዓኹም ጥራይ ዲ ክጠቅም ተሰሪሑ ወይስ ንኩሉ እዩ ስለዚ ፑቲን ድማ ልክዕ ነዚያ ኢልዎ ድሕሪ ኣብ ውሽጢ ሃገርና ክሃርቡ ጀሚሮም ኤግዛክትሊ ነቲ ዕላማታት ናይ ኔቶ ኣብ ሩማንያ ዲ ዘሎ ኣብ ዴንማርክ ዲ ዘሎ ኣብ ጀርመን ዲ ዘሎ ኤግዛክትሊ ነቲ ቦታታት እቲ ክሃርመየ ኢሉ ምክንያቱ ታፅዋር ካብ ይድመፅእ ዘሎ ስለዚ ልክዕታ ዝብልዋ ዘለዉ ቃል እንድሕር ገምጢሎማ ብትክክል ንዓታቶም እውን ክትንክፎም ትኽእል እያ ግን ክሳዕ ክንዱ ክሓስቡ ዝኽእሉ ይመስለኒ ኦፍኮርስ ይሓስቡ ኣለዉ እቲ ዕላማ ግን እንታይ እዩ ነቲ ውግእ ሰፊሕ ክገብርዎ እዮም ዘልዩ ዘለዉ that's all they want እዚ ሰብ እዚ ወይ እውን እቲ ኔቶ ዝበሃል ውግእ ጥራይ እዩ ናቱ ዕላማ ኣብ ውግእ ድማ ረብሓ ዘለዎ ስለዚ ውግእ ረብሓ ብመን ኢኸ ፋንዲ ዝኾን በተን ኣፅዋር ዘፍርያ ካምፓኒስ ዝያዳ ፋንዲ ዝገብርዎ እቶም ኣፅዋር ዘፍርዩ ካምፓኒስ እዮም ስለዚ እቶም ኣፅዋር ዘፍርዩ ካምፓኒ እንታይ እዮም ደልዩ ውግእ ሰፊሕ ውግእ ዘይቋርፅ ውግእ ንሓዋሪ ዝቕፅል ውግእ እዮም ዘልዩ ስለዚ ኣገይ ዓለምና ኣብ ከመይ ዝበለ መዋጥር ወዲቓ ከም ዘላ ምግንዛብ የድሊ I hope ካብዚ ገለ ነገር የጥሕነና ኸው We are helping Ukraine with upholding that right, and that should include the ability to also strike targets on Russian territory. The Rand Corporation, an American think tank, has proposed a strategy that it claims will allow the West and Ukraine to defeat Russia. Now, according to the report, the West should press forward and not worry about an escalation. Its first suggested steps is for the US to authorize Kyiv to utilize Western-supplied weapons to launch strikes on Russian territory. So እንታይና ንርኢ ዘለና እቲ ዝብልዎ ዘለዉ ናይ ብሓቂ
I don't know እዚኦም ሰባት እዚኣቶም እንታዮም ሓሲቦም ላ ዘለዉ ነዛ ዓለምና ወላ ሓንቲ ያነ ክርዳኣኒ ዘይክእል ዘሎ ማለት ሓንቲ ዘረባላ ኣብቲ ናይ ኢንተርቪው ናይ ኢሳያስ ፕሬዚደንት ኢሳያስ እንታይ ዝብል ለባማት እናመሰሉ ፈላጣት እናመሰሉ ዝጠፍይዎም ድዮም ከም ዝገብሩ ዘለዉ ቁሩብ ካይርድኦም እንዴት ዝኸድዎ ዘለዉ ናበለ እናማራረ ዝዛረበላ ሓንቲ ቪድዮ ኣላቶ ሓቂ እዩ ማሲ እዚኦም ሲ ንፈልጡ እዮም እንታይ የጋጥም ኣሎ ከመይ ገይሩ ክሳዕ ክንዲዚ ክወድቕ ይኽእል ምክንያቱ ኣብ ግዜ ሰላም ቁጠባ ናቶም ኣብ ሰላም እዩ ዝምዕብል ሰላም ድማ ብጣዕሚ እዩ ዘገድሶ ነቲ ቁጠባ ናይ ኤውሮጳ ሃብካም ክሳዕ ክንዲዚ ካብ ሰላም ክትፅየን ትኽእል ሕራይ ዝዓነወ ዓንዩ ጌጋታት ተፈፂሙ ስሕተት ተገይሩ ክትብል ትኽእል ስለምንታይ ክትዕርዮ ዘይትፍትን ምክንያቱ ፑቲን ለንቅነ ንሰላም ኔጎሽየት ክገብር ከም ዝደሊ ብወቅዒ ገሊጹ ኣሎ ስለምንታይ ነዚ ኢኒሽቲቭ ተጠቂምካ ኣብ ጣውላ ምናልባት ፑቲን ነዚ ሒዘየ ዘለኹ ኣይገጥፎን እየ እንድሕሪ ኢሉካ ስለምንታይ ኣብ ንግድን እዝን ክንገብር እንድሕሪ ኮይና ምሳኻ ነዚ ግደፍ ኢልካ ክትእምኖ ዘይትኽእል ምክንያቱ ራሻ ሰፊሕ መሬት መዓት ሃብቲ ዘለዎ እዩ ምናልባት እንድሕሪ ካልእ ረብሓታት ሽርክነታት ኣቢልካሉ ሕራይ ክብለካ ይኽእል ይኸውን ምክንያቱ ራሻ ቭላድሚር ፑቲን ከምኡውን ራሻ ኣብ ቁጠባ ከተኩር ይደሊ ዘሎ ነቲ ሃገሩ ሱፐር ፓወር ክገብራ እዩ ዝደሊ ዘሎ በፅዋር ዓብ ተወዳዳሪ ክኸውን እዩ ዝደሊ ዘሎ ስለዚ ስለምንታይ ነዚ ጉዳይ እዚ ብፍላይ ከም በዓል ጀርመን ከም በዓል እዘን ምብራቕ ዘለዋ ሃገራት ኤውሮጳ ካብ ራሻስ ብዙሕ እየን ዝደልያ ብዙሕ ረብሓ እዩ ዘለወን ስለምንታይ ነዚ ሰላም ኣውሪዶም ነዚ ህዝቦም ኣብ ፅቡቕ ደረጃ ክመልስዎ ዘይደልዩ ዝብል ሕቶ ክሳብ ሕጂ መልሲ ሲኢናላ ኣለኳነ ምክንያቱ ኤቭሪ ደይ ዝሰማዕናዮ ዜና ካብዚኣቶም ካብቲ ሚድያ ናቶም ዝወፅእ ዘሎ ነቲ ውግእ ከመይ ጌርካ ተናውሖ ከመይ ጌርካ ተቕፅሎ ጥራይ እምበር ከመይ ጌርካ ሰላም ኣምፂኻ ነቲ ህዝቢ ርቃት ትፈጥረሉ ዝብል የለን ኩሉ እዚ ዝብልዎ ዘለዉ ድማ ራሻ ግብረ መልሲ እንድሕር ሂባ ዝገደደ ሽግርን ዕንወትን ክወርድ ምዃኑ ዋላ ኣብዚ ኤውሮጳ to launch strikes on Russian territory. Now, international attorney Clyde Preston says the US sending more and more arms to Kyiv is leading obviously to a direct conflict with Russia. Well, the Biden administration has said from the beginning that the most important thing is not to directly become in conflict with Russia. But this is clearly doing that. And you have to ask yourself, at what point does our support of Ukraine become a direct or make us vicariously liable or responsible for what's happening in this conflict? And so, so ብሓፈሻ ኣብቲ ዓውደ ኩናት ክቕየር ዝኽእል ዝነበረ እቲ ራሻ ትኸዶ ዘላ መንገዲ ኣብ ዝተወሰነ ግዜ እቲ ኩናት ናይ ዩክሬን ክውዳእ ከም ዝኽእል እውን እዩ ዝንገር ክስዕሮ ከም ትኽእል ክድርዕሞ ራሻ ግን ሳምሓው ንክስዕሮ እውን ትፈርህ ዘላ ትስከፍ ዘላ ኮይኑ እዩ ዝስማዓና ኣነ ከንብቦ ከለኹ ስለምንታይ እዚ ውግእ እዚ ጠጠው ከምዘይብል ክገብሮ እዮም ኣሜሪካ ይፈልጥዎም እዮም ድማ ነዊሕ ታሪክ ናይ ኣሜሪካ ኣሎ ኣሜሪካ ከመይ ገይሮም ውግእ ከም ዘናውሑ ይፈልጡ እዮም ፍሉይ ክእለት እዩ ዘለዎም ኣብኡ ምዕባለ ዳ እዩ ዘይፈልጡ እምበር ውግእ ብጣዕሚ ንክናዋሕ ግብረ ሽበራ ድዩ ገለ እናገበሩ ላሕ ከብልዎም ከም ዝኽእሉ ይፈልጡ እዮም that's why ስዒሮም ከለዉ እንታይ እዮም ዝብሉ ዘለዉ ራሻ ብዘተ ሰላም ክውዳእ እንተዝኽእል ካብ ኩሉ ድማ እቲ ኤውሮጳ ዝበሃል እቲ ቃንዛ ኣሜሪካ ይትንክፋ የለን እዚ ኩናት እዚኣ ርሒቓ እያ ዘላ እርዲኦም ኣለኹም ነዳድናታ ከም ድሌታ ትሸይጣላ ትውግእ ምንዋሑ ድማ ኣብቲ ዕዳጋ መራይ መክሰብ ዘምፃላ ዘሎ ኣፅዋራት ናታ ከም ሕሱም ይሽየጥ ኣሎ ከምኡ ድማ ነቲ ኤውሮጳ ክወዳደራ ዝኽእል ዝነበረ ድማ ረማ ዓቢላቶላ እዚ ዕላማታታ ፅቡቅ ይሰርሕ ዘሎ ስለምንታይ ግን እቲ ዝሕዝን ክፋል ናቱ ናይ ኣሜሪካ እውን እስትራቴጂ ናቶም ክሳዕ ክንደይ ፈሺሉ ከም ዘሎ ዝነግር ኤውሮጳቶም ቀንዲ መሻርክቶም እዮም ነይሮም ደገፍቲ ናቶም እዮም ነይሮም ስለዚ ደጋፊኻ ናትካ ሓጋዚ ክደክም ከሎ ንስኻ ትደክም ከም ዘለኻ ኣይርዳእካን ድዩ ምክንያቱ ራሻ ሓይሉ ክስዕረካ ከሎ ራሻ ሙሉእ ብሙሉእ ምስ ቻይና ማለት እዮም ዕምቆስ ዘለዎ ዝምድና ገይሮም ሕጂ ድማ ድሕሪ ዝተወሰነ ኣዋርሕካ ክራኸብ እዮም ስለዚ እዞም ሃገራት እዚኣቶም ኣዝዮም ኣብ ጥቡቕ ዝምድና ኣብ ዝኸድሉ ዘለዉ ስለምንታይ ንስኻ ነቲ እንኮ መሻርክትኻ ከምኡ ክትገብር ክኢልካ ኢልካ ክትሓስብ ይግባእ ግን I don't think they care about that ሓንቲ ሪፖርት መክመ ሽዑና ቻይና ድማ ክንርኢ ኢና That Russia wants to resolve the Ukraine conflict through negotiations. That's as his counterpart in Kyiv, Vladimir Zelensky, becomes the illegitimate leader as his elected term has, in fact, expired. Of course, we realize that the legitimacy of the current head of state is over. Who to negotiate with? This is, of course, a fair question. I agree with you. I think that one of the goals of the conference that
has been announced. The conference in Switzerland is precisely to have the Western community, the sponsors of the current Kiev regime, confirm the legitimacy of እዚ ቭላድሚር ፑቲን ኣብታ ጎረቤት ሃገሩ መሻርክቱ ዝኾነት ቤላሩስ ኣብ ዝኸደሉ ዝተዛረበ እዩ እቲ ሰላም ክግበር ጽቡቕ እዩ ግን ከመይ ምስ መን ኢኻ ሰላም ክትገብር ምክንያቱ ዜለንስኪ ዓመተ ስልጣኑ ወዲ እዩ ዝተመረፀ ፓብሊክ ፊገር ኣይኮነን ስለዚ ኣብ ዩክሬን ካብ ራሻ ስቴክ ኣለዋ ኦልሬዲ ፍርቂ ሓደ 21% ድዩ 25% ናይ ዩክሬን ተቆፃፂራ ኣላ ስለዚ ኔጎሽየት ክንገብር ኢና ክንብል ከለና ዜለንስኪ ስልጣን እውን የብሉን ኣብዚ እዋን እዚ ምክንያቱ እቲ ዓመተ ስልጣኑ ወዲ እዩ እያ ትብል ዘላ ብሓፈሻ ግን ኢቨን ምስኡ ኔጎሽየት ክትገብር ወይ ከዓ ዲስካስ ክትገብር ከም እትኽእልን ከም እትደልን ቭላድሚር ፑቲን ብወቅዒ ሕጂ እውን ኣብ ፕሬስ ኮንፈረንስ መፅኡ ይዛረብ ኣሎ ስለዚ ሰላም ከም ዝደሊ ፑቲን ይነግር ኣሎ ነቲ ኩናት ብዘተን ብዲስካሽንን ክውድኦ ከም ዝደሊ ይነግር ኣሎ ኣብ ዓውደ ኩናት ስዒሩ ከሎ እዩ ከም ዝብል ዘሎ ነዚ ኢኒሽቲቭ ተጠቂምካ ካልእ ነገራት ኣብ ዲስካሽን ኣብ ጣውላ ብዙሕ ነገር ክመፅእ ምኻኣለ ስለምንታይ እዩ ዘይድለ ዘሎ ግን ክንሓዝን ይግባአና እቶም ምዕራባውያን ሃገራት እንታይ ምዃኖም ከምቲ ትክክለኛ ስእልናቶም ክህልወና ኣለዎ ምክንያቱ ንዓመታት ሰብ እናደናገሩ ስለ ዝቕፅሉ ዘሎ the incumbent head of state or the inactive one. But these PR steps, they do not matter for legal documents. Of course, we will need, if it comes to that, and I proceed from the fact that peace talks should be resumed, not with ultimatums, but with common sense, and they should be based on common sense. But if it comes to that, of course, we need to understand who we can deal with in order to get to the signing of legally binding documents. And then we need to be fully confident that we are dealing with legitimate authorities. As Russia seeks a peaceful resolution to the conflict, the US continues to arm Kyiv and has... ከምዛ ትሪእዋ ዘለኹም እዮም እዚ ራሽያ ቭላድሚር ፑቲን ቦቂ ኣብ ካሜራ መፅኡ ንዘተ ሰላም ብዙሕ ምስ ኩሉ መሰናክላቱ ዘተ ሰላም ክፉት ምዃኑን ድልው ምዃኑን ክገልጽ ከሎ ኣሜሪካ ግን እንታይ ትገብረላ ኒው ዩኤስ 275 ሚሊዮን ኤድ package to Ukraine ተወሳኺ ነዊሕ ክኸይድ ዝኽእል ሮኬታት ክትብ ጀሚራ ኣላ እዚ ድማ ምስቲ ኣብ ውሽጢ ራሻ ክሃርሙ ኣለዎም ዝብልዎ ዘለዎ ነቲ ውግእ ኤስከሌት ክኸውን ኔቶ ኢዱ ክእቱ ወይ እውን እቲ ኩናት ናይ ዩክሬን ሰራዊት ክቐፅል ከም ዘይክእል ተረዲቦም ስለ ዘሎ ዩክሬን ድሕሪ ወዲቑ እንታይ ክገብሩ እዮም ናይ ኤሮጳ ሰራዊት ተጠቂሞም ነቲ ኩናት ናይ ኤሮጳ ክገብርዎ ወይ ከዓ ሳልሳይ ኩናት ዓለም ማለት እዩ ብወግዒ ስለዚ ኣሜሪካ እቲ ኩናት ጠጠው ክብል ዘይኮነስ ክውስኽ እያ ትደልዮ ዘላ እዚ ድማ መርኣያ ናቱ ኢና ንርኢ ዘለና announced a fresh aid package. It comprises of a variety of ammunition types, such as the HIMARS rockets, as well as artillery and mortar rounds, which are frequently deployed in Ukrainian attacks on Russian territory. Now, the Russian ambassador to the US reacted on the timing of this new military aid package. Washington does not want peace in Europe. It is doing everything it can to prolong the conflict and increase human casualties on the Russian and Ukrainian sides, including among the civilian population. It is illustrative that the United States is announcing arms deliveries to its puppets on the... Exactly. Ambassador ናይ ራሽያ ኣብ ዩኤስ ኣሜሪካ ወይ ዋሽንግተን እቲ ኩናት ኣብ መንጎ ኤሮጳ ዘሎ ስቃይ ኣብ ኤሮጳ ዘሎ ሽግር ኣብ ኤሮጳ ዘሎ ክናዋሕ እዮም ዝደልዩ ዘሎ ሞት ናይ ዩክሬን ሞት ናይ ራሽያ ክልቲኦም ክሞቱ እዮም ዝደልይዎም ዘሎ ከምኡ ድማ እቲ ቁጠባ ናይ ኤሮጳ ሪዩኒት ወይ ከዓ ክፅያቕ ክባላሸ እዮም ዝደልዩ ዘሎ ተስዋይ ኩሉ ዝከኣሎም መመሊሶም ነቲ ኩናት ዝውስኹ ዘለው እምበር ኣብ ውግእ እኮ ዝኾነ ሰብ ርዩ ዘዋፃካን ዘይዋፃካን ርኢኻ ኔጎሽየት ትገብር ኢኻ እዚኣቶም ግን ኢቨን ኣብ ዝሰዕርሉ ዘለው እንታይ ገብር ኣሎ መሊሱ እቲ ሞትን ስቃይን ዘጅዝቦም ዘለዉ ኣፅዋር እውን ህዝቢ ራሽያ ንክጉዳእ ኣብቲ ውሽጢ ኢሎም እዮም ድብኦ ደሎ እምበር ነቲ ዓውዲ ኩናት ክቅይሮ ከምዘይክእል ይፈልጡ እዮም ዲስ ኢዝ ኣሜሪካ እንታይ ምዃና ንክትፈልጡ እዩ ሕጂ ናብ ቻይና ንስገርካ of Chinese fighter jets carrying live missiles have been conducting mock strikes around Taiwan. The latest military drills have been described as strong punishment for the separatist acts of Taiwan's independence forces. Taiwan's military has mobilized its forces in response. The maneuvers come just days after Taiwan's new president, Lai Ching-te, took office and called on the mainland to stop making such threats. Let's bring in... So, በዚ ድማ ናይ ታይዋን ቻይና ኣብ ታይዋን ትገብሮ ዘላ ስጉምቲ ምክንያቱ እቲ ታይዋን ዝበሃል ቀዳማይ መጋበርያ ዩክሬን ናይ ኤስያ ምዃኑ ክትፈልጡ ኣለኩም እቲ ታይዋን ልክዕ ኣሜሪካ ከም ዩክሬን ተጠቂማ ንቻይና ንምዕናው ቁጠባናታ ወይ እውን ሂወትናታ ንምብልሻው ትጥቀመሉ ዘላ ታክቲክ እዩ ታይዋን ታሪኻዊ ወላ እውን ብፖሊሲ ናይ ኣሜሪካ ደረጃ ታይዋን ኣካል ናይ ቻይና እዩ ዝበሃል ኣሜሪካ ትድግፈ እዩ ዝብለኩም ዘሎ ካብ ሰብዓታት ጀሚራ ፖሊሲ ናይ ኣሜሪካ ሓንቲ ቻይና ታይዋን ኣካል ናይ ቻይና ኢላ እያ ተኣምን ከምኡ እናኾነ ከሎ ግን ኣብ ታይዋን ኣፅዋራታን ሰራዊታን ይትያ ኣላ ኣብ ኣፍ ደገኻ ልክዕ ከም ኣብ ካባፅዕሲ ቀዳመይቲ ደሴት ዘላ ዳህላክ ዋላ ንበላ ኣብ ዳህላክ ሰራዊት ናይ ካልኦት ክህሉ ከሎ ኣንጻርካ ክዋጋእ ዝደሊ ማለት እዩ ኢትስ ኖት ዳት ኢዚ
أشحات كيلومترات كيدم أبا فنشوم كفيلهم تشاينا سي وقت تدلل أنا بلوخا رأي وز ميديا زي دوتشافيل مالتنا يوقف وور مانجريني بجاكا وقت سلام زوج تشاينا لا يكون سلسلة زلت زينا كرهجي نا تشاينا كاتس على كده فولي جميرة مالو أمريكان تايب للو بزعبو جسمه الزكم حبري تايبكم زلو. Intended obviously as is this a drill? Former national security advisor, Ambassador, is this a drill? Or is this sort of a drill that might turn into more? Well, I think it's intended, obviously, as almost literally a shot across the bow of the newly inaugurated Taiwanese president, and to challenge what they think, what Beijing thinks is a new government in Taiwan that's going to try and push harder to get recognition for an independent. زتري وزلهم أبزبنا دونالد ترامب نستوسنا جزء ناشنال سكيورتي حلاف زنبري بجكا أكاسلوهم بلوهم كهله زربا أيتسم علوني قا جون بولتون يزبال الجريمة لك تي تشاينا تقبرو زلا تشاينا نوق تدالو خمس زلا أمريكا هم يوم كل زيانو تهم كالوت يوم نوق خمس دالو زلو وقز دالي زلو سميم. We should understand أمريكا وق تدالي زلا وق تربح حجر أمريكا كالو تقرأ تيرب حنيم كوق مغنياتو توقع حسابه أبيز كذا أمريكا أمريكا يكون زي كذا من يزعل بتوقع مثلا هجراتين يندعن زي أمريكا وقت دللا مثلا هجرات ندريك تملسم في الله إن تشاينا كونتين كتجبره كونتين تبل درتات تبل قال حداش وتيات الله أب مجلسنا بريزنت سياسي مثلا درتا كدرتا عندها تفتنزلا تدرتا قد كسر هاي قال طبعا تشاينا بعقمنا أمريكا كدرت كم زي كل تردي وماله أم وايتا سلمتاي كم مخين معناته 400 داي 400 دا نو 300 مانيفاكتشرينج نعلم اوتبوت نعلم زخون نبرت نحن نتقمل بعالم تاع اوتبوت 300 تاع تشاينا يدفري نا امريكا كلن مشاركتان تدميرو كندنا تشاينا يمصني قدهم الله سلازي China is doing an amazing economic is China كم حدا مودادر تتسانو حيال قطباوي ጨዋዳ هنيس الله هاجرات دما امريكا كتقدان اتس اوكي تشاينا كتقدان دحر جميرا ግን ሽግር ከጋጥመኒ ኢንፍሌሽን ቁጠባናተን ዝርግርግ አትወይ ምክንያቱ ኩልነ ቁጠባናት ካከረጋገ ዘድል ንብረት ቴክኖሎጂ ይኹን ኮንሱም ትገብረ ንብረት ንገዛውቲ ንግዳውንቲ ንገለመለ ኩሉ ዝኸውን ካብ ቻይና ይድፈር ዘሎ እዚ ቻይና እንታጊዳ ደካ ዓብ ሽግር ከጋጥመካ ኸሊ ምክንያቱ ቤዚክ ነገራት ክትስእን ስለትኽእል ኣሜሪካ ታጊዳ ደካ ግን ሰወት የስ ተጽዕኖ ትገብረልካ ካልኦት ሃገራት ኢንቨስት ከይገብራ ሓድኻ ግን ናይ ቻይና እገዳት ዝበርት ኣይክኸውን ምክንያቱ فابريكا ناي عالمي فابريكا ناي عالم دحر خوينو انا اجيدا كانتيلو كتشاينا اتس ا بيج ديل لو ساغ تشاينا تغيرا لا لنكنه ني لتناي اسوار زفريا كامباين تاع امريكا بفولي سينجل جيرا اجدا وريدات لنا الله which means spare part دي كال دي زخونه نجر كاب تشاينا زروح بوز نبر ربحاناتهم اب تشاينا زشت وز نبر كل تطوابيلهم ازخا بحقك حمام مخالف لوتي داغا ناي تشاينا عبس لزخونه Taiwan. So there are political elements here and military elements as well. There's a lot of speculation whether what China is threatening to do is an outright invasion of Taiwan, or if they'll try something else like creating a pretext for a political dispute and then throwing a blockade around the island to see if the United States, Japan, and others will break the blockade. So ريوم لهم كنا منتاي نتايوان تراحكتات كلمله نات امتو تاك غبر خمس دليو تبلوكيت كجبر زغل كل استراتيجي نوق مفتوتهم يم رخيبهم زلو عجي اب دغناي تشاينا ماتيوم يخاز كل زربا. I think we're obviously our strategic thinking in the Pentagon and elsewhere is at full speed now to deal with both the possibility of an invasion and a blockade. We need significantly greater American military assets in the region. We need significantly greater military assets around the world. But in that part of the Pacific, we're woefully inadequate in naval strength. We don't have as many ships at sea as the Navy needs. They don't get built overnight. We need a big increase in naval shipbuilding. But we need تسبو ነገር ተሓክብ عليه وصل زلي عقبنا اتوم تشاينا كوادر زخل كم زي كون ابزي وانزي مراخب نكسرحو ዝተባሃለውን እቲ ፔንታጎን ብዙሕ ፀገማት ከም ዘጋጥሞ ዘሎ መራኸብ ኩናት ከስፋሕፍሕ ብዙሕ ክሰርሕ ፕላን እኳ እንተሎ ክስራሕ ኣይተኻለን ቀልጢፍ ይስራሕ የለን ቻይና በንፃሩ ኣብ ዓለምና ታዛ ዓብየት መርከብ ትሰርሕ ሃገር እያ ኮይና ዘላ the biggest ship builder in the world ኣብዚ እዋን እዚ ቻይና እዩ እዚ ቴክኖሎጂ እዚ ቻይና ኔቪ ናታ ካብ መዓልቲ ካብ ዓመት ናብ ዓመት ብቕልጡፍ እዩ ዝዓቢ ዘሎ መብዛሕተን ተን ዓበይቲ ሃገራት ድማ ቻይና ብባሕሪየን ዝረኽባ ስለዚ እቲ ኔቪ ፎርስ ወይ ከዓ እቲ ናቫል ፍሊት ናይ ቻይና ኣዝዩ ንዓብየ ዝኸይድ ዘሎ እዩ እዚ ድማ ነቲ ኣብቲ ናይ ሓይሊ ባሕሪ ቲንክ ቅድሚ 5 ዓመት ዝበፅእ መፅናዕቲ ኣሜሪካ ብኔቪ ንቻይና ክስዕራ ከም ዘይትኽእል
زي اب نيفي كسرا يدخلنا اوفر اول يا حيل زلوا امبر اب نيفي 1 to 1 كالكوليتد تخينو ني تشاينا كسرا كم زي تخل انت تسقام جن تشاينا كواصاي كون زوجز تفلت يا خاص بغيرا امريتا مصيبهم كواغوا تفتن زلوا نت مريتا معنا سوا تشاينا صقبيا تفتر زلا امبر نت كوينات دلونت كم زي بلا يز نقر زلو حجي نابتي نيكست توبيك اوكي نزا غداي ديا بصبق زغلصه مغلصنا بريزنت سياس نيرو لسن قدم 30 ዓመታት ዝተኣወጀ ኩናት ድረታ ንሩስያ ቅድም ዝሰርሐ ብውዕውዕ ፕሮፓጋንዳታት ዕለታዊ ተማ ኮይኑ ዘሎ ጉዳይ እዩ ዝተረመሰ ናቶን ኤውሮጳዊ ሕብረትን ኣባዚሕካን ፅዑቅ ክንክን ጌርካን ሓይሉ ከም ዘሎ ንምምሳል ዝካየድ ቲያትሮታት ኣብ ዓዘቕቲ ተሸኺሉ ተዋጢሩ ከም ዘሎ ክሰትር ዝኽእል ኣይኮነን ኣብዚ ናይ ከንቱ ኩናት መዓልቲ ብመዓልቲ ዝሓርር ዘሎ ቢልዮናት ዶላራት ናብ ትሪልዮናት የጋልብ ከም ዘሎ ከዓ ርኡይ እዩ ግዜ እናመጠጠ ዕንወት እናዛየደ ብዓለም ደረጃ ከትሎ ዝኽእል ሓደጋ ከዓ ቀሊል ኣይክኸውንን እዩ ባህራት ውዱቕ ስነ ሓሳብ ጭንቀቶም ይዛይድ ስለ ዘለውን ከይሓስብዎ ንዝኽእሉ ሕርያታት ምግማት ኣዝዩ ከቢድ እዩ ካብ ናይ ሩስያ ድረታ ዝያዳ ዘሰክፍ ድረታ ቻይና እዩ እዚ ብጥዑም ቋንቋን ብልስሉስ ዲፕሎማስን ክሽፈን ዝድለ ዘሎ እውጅ ኩናት ምስ ኣባይታ ዘሎ ሓቅን ክምዕብል ዝኽእል ውጥረትን ዝጋጠም ኣይኮነን ብቐንዱ ባህራት ዓብልል ገብጥ ብባህሮምን ምእንቲ ወልፎምን ንናይ ቻይና ቁጠባውን ቴክኖሎጂያውን ወተሃደራውን ዕብየት ኮነ እናሰፍሐ ዝኸይድ ዝምድናታታ ክቕበልዎ ስለ ዘይክእሉ ውጥረት ዝዘልቕ ኣይኮነን ልዕሊ ኩሉ ናይ ዕብለላን ምግባትን ኣጀንዳታቶም ከዋድቑ ስለ ዘይኮኑ ብምስምስ ታይዋንን ሆንግ ኮንግን ብፀቢብ ኣብ ባሕሪ ደቡብ ቻይና ብገፊሕ ከዓ ኣብ እስያ ቻይና ንምድራት ዘኽእል ኪዳናት ንምፍጣር ዘካይዱ ህቃናታት ውሁድ መርኣያ እዩ ብዓብኡ ግን ዝዓበየ ስግኣቶም ቁጠባውን ቴክኖሎጂያውን ዕብየት ስለ ዝኾነ ነዚ ዓቕምዝን ንምድራት ዘዋድድዎ ዘለዉ ሓፁራትን እገዳታትን ጫፍ እምባ በረድ ይኽባል ይከኣል ከምዚ ዝበለ ሓደገኛ ቀኒት ኣእምሮ ኣብ ዓለማዊ መድረኽ ከስዕቦ ዝኽእል ቁልውላው ከዓ ንእሽቶ ኣይኮነን ልዕሊ 30 ትሪልዮን ዕዳ ዘለዋ ኣሜሪካ ኣስታት ርብዒ ካብኡ ብቻይና ትእወዶ እዩ ኣፍሪቃን ኩነታት ክፍሊ ዓለምን ምስ ካልእ ዓለማዊ ዕባሌታት ኣዛሚድካ ዝርአ ኣጋሊ ኣገዳሲ ባይታ እዩ ብዓይኒ ባህራት ዓብልል ገብጥ ከዓ ከምዘይ ይቕረብ ሕዛእቲ ክውሰድ ዝፀንሐ እዩ እቲ ክፍሊ ዓለም ኣስታት 60 ሚእታዊት ካብ ባህርያዊ ፀጋታት ዓለም ዝውንን ብቕልጡፍ ናህሪ ዝዓቢ 1.2 ቢልዮን ዝግመት ህዝቢ ዘለዎ እዩ ምስ ኩሉ እዚ ፀጋታት ብባርነትን መግዛእትን ዕዱላቱ ተመንጢሉ ከይኣክል ኣብ መዋእለ ኢንዱስትርያውነት ዕብየቱ ተሓኒቑ ኣብ ቁጠባ ዓንጋሎ ወይ ሳብሲስተንስ ብሰደድ ጥረንዋት ጥራይ ዝነብር ዘሎ ዝተዋሰነ ህዝብታት ዝሓቆፈ ክፍሊ ዓለም እዩ ኣብዘን ዝሓለፋ ውሕዳት ዓመታት ግን ናይ ህዝብታት ኣፍሪቃ ንባርነትን መግዛእትን ምግባትን ምዝማትን ይኣክል ዝብል ድምፂ እናሓየለ ይኸድ ኣሎ ኣንጻር ስርቅን ዝምታን ጥራይ ዘይኮነ መሳርዑ ንምዝራግ ዝዝራእ ኣተፋናኒ ኤትኒካውን እንዳውን ኣጀንዳታት ናይ ሃሱሳት ብኩል ወይ ኮራፕት መጋበርያ ስርዓታት ክምክትን ንሃገራዊ ህንፀትን ንናፅነትን ልኡላውነትን ንቕሓት እናዛየደ ተበግሶታት እናወሰደ ብድሆ ክብል ይርአ ኣሎ ንሓድሽ ፍትሓዊ ዓለማዊ ስርዓት ዘለዎ ሓንቀውትኡ ንሱ ናይ እስያን ላቲን ኣሜሪካን ምስ ህዝብታት ኤውሮጳን ኣሜሪካታትን እውን ብተመሳሳሊ ብሰፊሕ ዝንበብ እዩ እዚ ኣብ ካልእ ኣጋጣሚ ብሰፊሕ ዝርአ ወይ ዝግለፅ ክኸውን እዩ እቲ በቕረባ ዝፀልወና ጎደጎና ኸ እንተበልና ተፋሰስ ኒልን ቀርኒ ኣፍሪቃን ቀይሕ ባሕርን ወሽመጥን ሓደ ኣብ ውሽጢ ዘን 7 ኣዋርሕ ማእከል መድረክ ሒዙ ዘሎ ጉዳይ ሓርነታዊ ቃልሲ ህዝቢ ፍልስጤም ንናፅነት እዩ ካብ ድሕሪ ካልኣይ ዓለማዊ ኩናት ተዘይተባህለ ካብ ኦስሎ 1993-95 ዝድሓር ባህራት ዓብልል ገብጥ ብስም ፍታሕ ክልተ ሃገራት ቱ ስቴት ሶሉሽን ኣዳህሊልካ ግዜ እናመጠጥካ ናይ መሪሕነት ድኻማትን ውድባዊ ምግምማዕን እናመዝመዝካ ሓድሽ ክውን ወይ ኣኮምፕሊሽድ ፋክት ኣብ ባይታ እናፈጠርካ
ናይ ሃገራት ዓረብ ትኽነት ኖርማላይዜሽን ወይ ተጥቢዕ እናዓደካ ጉዳይ ሓርነትን ናጽነትን ህዝቢ ፍልስጤም ዓፊንካ ንምቕታል እዩ ነይሩ ብብልሓቶ ፍትሓዊ ቃልሲ ህዝቢ ፍልስጤም ግን መኸጥኡ ከየዛነየን ከይተሰነፈን ብጽንዓቱ ንዓለም ዘገረመ ጥራይ ዘይኮነ ሰፊሕ ህዝባዊ ዓለማዊ ምሕዝነት ፈጢሩ ማእከል መድረኽ ሒዙ ኣሎ ማዕረ ማዕረት መኸተ ግን ዓማፅን ምስሉይን ሸጣፍን ባህርያት ኣስኮላ ዓብሊ ዝገብት ኣቃሊዑ ይርከብ ያ ኤግዛክትሊ ኩለን ነጥብታት ብትክክል ጠቂስወን ኣስኮላ ዓብሊ ዝገብት ኢልዎም ኣሎ ነዚኦም ሄጀሞኒስቲክ ፓወርስ በዚ ኮይኑ በቲ ንናይ ሎሚ ኣርስቲ ፅቡቅ መደምደምታ ገይርላ ኣሎ ኣይሆፕ ኣብ ካልእ ክሳብ ንራኸብ ተሓንኩኑ ላይክ ግበሩ ሰፖርት ግበሩ ምዝያለ በዋ ክገጥፈኩም ኣብ ሂወትና ሱር በተኻዊ ለውጢ ክንገብር ንደሊ ዶ እምበኣር ንደሊ እንተኮይና ነዘን ሰለስተ ነጥቢ ንከተል መጀመርያ ይውሓድ ይብዛሕ ገንዘብ ካብ ባንኪ ብናፃ ነቲ ባንኪ ዘገልግል ዘሎ ንዓኻ ንኸገልግል ኣብ ስቶክ ማርኬት ኢንቨስት ግበሮ ወይ ኣብ ክሪፕቶ ኢንቨስት ግበሮ እዚ ግን ፈሊጥካን ኣለሊኻን ብውሑስ መንገዲ ክትገብሮ እንተኽኢልካ እቲ ዝበለፀ እዩ ቁፅሪ 2 ድሕሪ ስራሕካን ትምህርትካን ኣብ ክንዲ ቲቪን ዩቱብን ካልእን ግዜኻ ተባኽን ንዓኻ ክጠቕመካ ዝኽእል ንፅባሕ መንገዲ ዓወት ክኾነካ ዝኽእል ክእለታት ንኸተማዕብል መፅሓፍ ምንባብ ድዩ ኮርሳት ምውሳድ ድዩ ኣብ ኢንተርነት ሪሰርች ምግባር ድዩ ግዜኻ ተጠቐመሉ እታ ሳልሰይቲ ድማ ሎሚ ንዓኻ ፅባሕ ድማ ንደቅኻ ክኸውን ዝኽእል ቢዝነስ ድዩ ገዛ ኣብ ኣፍሪካ ክትገዝእ ውጥን ይሃለኻ ነዚ መንገዲ እዚ ክሕግዘና ዝኽእል ዝተፈላለየ ኮርሳት ኣለና ኣትይኹም ርኢኹም ሓበሬታ